سلام كورة تخاطرتي كما يتغنيو زي دينا مزيتيو زينا مزيت أنا لما عند مدبنا ون كم لمود كل درس تكون قريبا له تقدم يا رستنا بزعبة أباربيس فورميلي البروغرام تساتي فهم كنسهم لا تساتفو سمسترز جيشو ويكاف جيشو زحسبو زملكت زحلف السومن زغربنا يا تتصاب بزعبو بزح زبالة حتوتات لازمتنا نت حتوتات زملس نجار كان غربينا ኣብ ካልኣይ ከዓኒ ብብዝሒ ዘጋጥሙ ዘለዉ ጌጋታት ኣብ ተኸታተልትና ካብኡ ዝመፀና ርእቶታት ንዕኡ ምክንያት ብምግባር እቶም ዘጋጥሙ ጌጋታት እንታይ እዮም ብኸመይ ከ ንዕኡ ክጥንቀቕሉ ይግባእ ነዚ ክንገልፅ ኢና ነዚ ንምክትታል እንዳዓደምና ናብቲ ቀዳማይ ኣርእስቲ ከነብለኩም ኢና ኣብቲ ቀዳማይ ኣርእስትና ቀሪብናዮ ዘለና ጉዳይ ከምቲ ቀፃሊ ንገብሮ ኣቲኹም ንኸተንብቡ ብዝዕድም መንገዲ ኣብዚ ከነቕርበልኩም ኢና ክትርእይዎ እሞ እሱ ከዓ እንታይ እዩ ሓደ ሰብ እንድሕር ዳ ኣብ ኣርቤስ ፎርሜልኒ ኣብ ፕሮግራም ይሳተፍ ኣሎ ኮይኑ ፕሮግራም ማለት እንታይ ማለት እዩ ንኣብነት ዮብ ትሬኪንግስ ጋራንቲ ዝበሃል ፕሮግራም ኣሎ ኣብቲ ፕሮግራም እዚ ዝሳተፍ እንተኮይኑ ብዙሕ ግዜ እንታይ እዩ ዘጋጥም ዘሎ ሰባት ኣብ ከምዚ ፕሮግራም እንዳተሳተፉ ከለዉ ይገይሹሞኒ እንድሕር ዳ ኣብ ከምዚ ፕሮግራም ከለዉ ጌሾም እቲ ዝተሳተፍዎ ዘለዉ ደው ኢሉ እቲ ዝወሃቦም ዝነበረ ገንዘብ ጥራሕ ደው ምባል ዘይኮነ ካብቲ ዝኣትየሞ ዝሳተፍዎ ዝነበሩ ፕሮግራማት እውን ይኽልከሉ እዚ ከምዚ ዓይነት ተኽእሎታት እንድሕር ዳ ሳዕቤኑ ፈሊጥካዮ እቲ ሰብ ናብኡ ናብ ዘይምእታው ክመርፅ ስለ ዝኽእል ሓፈሻዊ እቲ ዝግበር ጌጋታት እንታይ ምዃኑ ክነግረኩም ኢና ሎሚ ቅድሚ ሕጂ ተራእዩ ብዘይፈልጥ መንገዲ ናይ መንግስቲ ሽወደን ሕግታት እንዳተቀያየረ መፅዩ ኣብ ኤርፖርት ክትወፅእ ከለካ ፖሊስ ናይ ሽወደን ኣብ ዝሓለፈ መደብ ኣቕሪብናዮም ዝነበርና ኣብ ኢንስታግራም ኣውፅኦሞ ዘለዉ ፖሊስ ናይ ስቶክሆልም ከባቢ 95 ሰባት ፕሮግራም እንዳተሳተፉ ንህለኩም ኣብዚ ብንፁር እንታይ ይብል ኣሎ ድዋር ኢኘም ወይ ድሄታው ሰሚስተር ክትወስድ ኣይግባእካን እዩ ኣብ ገለገለ ኣጋጣሚ ግን ብፍሉይ ኣፍቂድካ ስጋዕ 20 መዓልቲ ዘይክፈሎ ኣብ ሓደ ዓመት ክትከይድ ትኽእል ኢኻ ኣፍቂድካ እሞ ከዓ እቲ ምክንያት ቅቡል እንተኮይኑ እዩ ዝብል ሕጂ እንድሕር ዳ ከምኡ ዘይኮይኑ ግን ሰኢልካ ተስኢካ ምጋሽ ማለት ዘምፃልካ ሳዕቤን ገንዘብ መለስ ጥራሕ ዘይኮነ ተመሊሱ ኸማን ካብቲ ዝኣቲኻዮ ዝነበርካ ፕሮግራም ደው ትብል ማለት እዩ እቲ ኣቲኻዮ ዝነበርካ ፕሮግራም እንታይ እዩ ኣብኡ ኣቲኻ ኸ እንታይ ኢኻ ትረክብ እንታይ ክትሳተፍ ትኽእል ዝገልፅ ኣብዚ ከምዚ ትርእይዎ ዘለኹም ዝተፈላለየ ዝርዝራት ኣእትሎ መን ይብኡ ከኣቱ ዝኽእል እዮ ብትሬኪንግስ ጋራንቲ ድሕሪ ነዊሕ ምፅባይ ኢኻ ተኣትዎ ናብኡ ከምኡ ተፀቢኻ ኣቲኻ ኸ እንታይ ዕድላት ኣለካ ኣብኡን ዘሎ ሰብ እንታይ ክገብር ይኽእል ብፍላይ ንከምዚ ሓገዝ ከድልየካ እንተኮይኑ ነስራሕቲ ዝወሃብ ሓገዝ ክቆፅሩካ ከለዉ ብልምዲ 80 ሚእታዊት ገለ ዝበሃል ኒስታር ሲዮብ ኢንትሮዱክሽን ሲዮብ ዝበሃል ክፍቀደካ እንተኮይኑ ኣብዚ ፕሮግራም እዚ ክትህሉ ኣለካ ካብዚ ፕሮግራም እዚ እንተወፂኻ ግን እንታይ ሳዕቤን ከም ዘለዎ ብዝርዝር ኣብዚ ተገሊፁ ኣሎ ክትርእይዎ ዝደሊ ሕጂ ብፍላይ እዛ ሕጂ መፅያ ዘላ እንታይ እያ ኣብ ኤርፖርት ክትወፅእ ከለካ ደላይ ስራሕ ምዃንካ ተተፈሊጡ ንመንግስቲ ይሕበሮ እሞ እዚ ሕጂ ፕሮግራም ኣቲኻ ብፍላይ እቶም ሩስታ ቁማቻ ትሳተፉ ንዓኹም ጥራሕ ደይኮነ ወላ ነቶም ትካል ትሳተፍሎም እውን ሓደጋ እዩ ዘሎ ምክንያቱ እሳቶም ክነግሩ ኣለዎም እንተደይ ነጊሮም እንተጌሽካ ኸ ንዕኦም ከማን ክዕፅዎም ከም ዝኽእል ምፍላጥ የድሊ ስለዚ እቲ መገሻ ዝግበር ከይነገርካ ዝግበር ሎሚ እንዳተረፈ መፅዩ ኣብ ዜናታት ፖሊስ እውን ባዕሎም ከም ዝሕብርዎ ዘለዉ ኣብ ዜናታት እውን ብተደጋጋሚ ዝግለፅ ዘሎ ነገር እዩ ስለዚ ንከምዚ ዓይነት ነገር ከም ሓደጋ ኮይኑ እንዳመፀ ከሎ እሞ ደይፍቀድ ክነሱ ሰኢልካ ተስኢካ ምጋሽ ድመፅእ ሳዕቤኑ ክብድ ዝበለ እቲ ሳዕቤን እንታይ እዩ ቀዳማይ ኣርቤስ ፎርሜሊን ካብ ፕሮግራም የውፃካ እቲ ገንዘብ ዝወሃበካ ኦካሳይ እምበር ወላ ኣክቲቪቲ ስተዲ እምበር እሱ ክልቲኡ ምስ ተኸልከልካ ወላ ናብ ሶሻል ተኸድካ ሶሻል ከዓ ነቲ ናይ ስራሕ ጉዳይ ባዕልኻ ስለ ዘበላሸኻዮ ንሕና ኣይንህበካን ኢና እዮም ዝብሉካ እንታይ ማለት እዩ እስኻ ነቲ ስራሕ ደይምህላው ነገር ናትካ ከም ዝናዋሕ ስለ ዝገበርካዮ ኣይንሕግዘካን ኢና ይብሉ ስለዚ ኣብ ከምዚ ዓይነት ሽግር ኣትዩ ሰብ ፅባሕ ንጎ መነባብሮኻ እዩ ዝዘናበር እሞ ግድን ኮይኑ ንመገሻ ክትብል ከለካ ወይ ኣፍቅድ ሕተት ኖ እንተኢሎምካ ከዓ ኣይከውንን ካብ ኦካሳ ዘይክፈል ወሲድካ 20 መዓልቲ ኣፍቂድካ ከም ትኸይድ ይግለፅ እዩ ዘይክፈለካ ግን ኣብ ፕሮግራም ተለካ ኣብ ኣርቤስ ፎርሜሊንግ ኣይፍቀድን ኣርቤስ ፎርሜሊንግ ፍቅደልካ ኣለዎ ወፂኻ ክትከይድ ተኾንካ ፍሉይ ምክንያት እንተሎ ተዘየለ ግን ደይፍቀድ እንተኮይኑ ስጋዕ እቲ ፕሮግራም ትውድኦ እቲ ናይ መገሻ ተኽእሎካ የለን ማለት እዩ ተኸል ዘላ ኣማራፂት እንታይ እያ
ስራሕካ ሒዝካ ኣብቶም ስራሕካ ኣቲኻ ካብቶም ስራሕካ መገሻ ቀዲምካ ሰሚስተር ክትወስድ ዲኻ ክትሓትት ወይ ከዓ ናይ ዕረፍቲ ግዜኻ ምስ ኣኸለ ክትገይሽ ደኣ እምበረ ኣቐዲምካ ዝግበር ነገር ልክዕ ከም ዘይኮነ ሳዕቤን ከም ዘለዎ ሰብ ክርድኦ ይግባእ። ከምኡ ሰኣን ምግባር ኣብ ነገራት ምስ ተበላሸወ ከምኡ ምስ ገበርካ ዳሕራይ እንታይ ኣለዎ ሓደ ሓበሬታ ዝኾነ ይኹን ሰብ ካብ ኤውሮጳ ወፃኢ ክኣቱ ከሎን ናብ ኤውሮጳ ክኣቱ ከሎን ግድን ፓስፖርት እስካን ይግበር እዩ። ኣብቲ ትነብሮ ሃገር ጥራሕ ኣይኮነን ኣብ ዝኾነ ካልእ ሃገር እዩ። ስለዚ እቲ ሕጋዊ መንገዲ ኸይድካ በቲ ልክዕ መንገዲ ኸይድካ ሓቲትካ ተተፈቒድካ ፅቡቕ ተደይተፈቒድካ ከዓ ስለዘይተፈቕደ ክትገድፎ ዝግባእ ክነሱ ኣይ ሱቕ ኢልካ ኸይድካ ሳዕቤን ምስ መፀ ፅባሕ ንጎ እንተማረርካ ሂወትካ ሓዲገ መዲግ ተተረፈ ፅቡቕ ኣይክኸውንን እዩ። ስለዚ እቲ ሕጊ ዝፈቕዶ ምግባር ሕጊ ዘይፈቕዶ ከዓ ደይምግባር እቲ ልክዕ መንገዲ እዩ። እታ ሕጊ ዝፈቕዳ ከዓ እሞ ደይፈለጥኩ ኣብ ሕጊ ኣይሰርሕን እዩ። ምስ ተቐፅዓካ ትፈልጥ እያ። ኣነ ብጌጋ እንድሕር ዳ ፓርኬሪንግ ደው ዘይበሃሎ ቦታ ደው ኣቢለያ ማኪናይ ምስ ተቐፅዓኩ ካልኣይ መዓልቲ ኣብ ኣደዋ ኣይከብላን። ስለዚ ኣብ ሕጊ ከዓ ኣይፈለጥኩን መፍትሒ ስለ ዘይኮነ ብብዝሒ ዝደጋገም ጌጋ ስለ ዝኾነ ነቲ ክትከይድ ከለካ ዝመፀ ይምፃእ ኢልካ ትኸይድ ምስ መፀ ግን እቲ ዝመፀ ዘይትቕበሎ ምዃንካ ኣብ ግምት ኣእቲኻ ናብ ከምዚ ዓይነት ጌጋ ክእቶ የብሉን እንዳበልና ናብቲ ካልኣይ ኣርእስትና ከነስግረኩም ኢና። ኣብቲ ካልኣይ ኣርእስትና ከዓኒ ናባኹም ቀሪብና ዘለና ብብዝሒ ገለገለ ትካላት ብፍላይ ሓድሽ ገዛ እንተቐየርካ ወይ ገለ መስቲ ናይ ገዛ ምቕያር ዝኸይድ እዩ ዝበልዎ ወይ ማኪና እንተገዚእካ ሓበሬታ ይለዋወጡ እሞ እቶም ዝሸጡልካ ነቶም ኢንሹራንስ ንኻልኦት ሕብርዎም እሞ ብዙሕ ነገራት መፀካ ከም ርቢዳ እንታይ ማለት እዩ ኢንቪቴሽን እንተደሊኻ ሲ ንኣብነት ብብዝሒ ዝመፅእ እንታይ እዩ ማኪና እንድሕር ዳ ገዚእካ ኣብ መንገዲ ተተባላሽያትካ ፅዒና ከነምፅሓልካ ናብ ከምዚ ከነብፅሓልካ ንኽንዲ ግዜ ማኪና ዝብል ናይ ቬግ ኣሲስታንስ ንብሎ ናይ ኣብ መንገዲ ተተባላሽያትካ ዝሕግዙ ከምኡ ሬክላም ሰዱ እዮም ክሰዱልካ ከለዉ ግን እንታይ ይብሉካ ንኣብነት 495 ዓመት ኢኻ ትኸፍል እንተደሊኻ ክትከፍሎ ኢሎምስ መኽፈሊ ሰዱልካ ሕጂ እቲ ሰብ ናትና ብግቡእ ኣንቢቡ ተረዲኡ ንዕኡ እንታይ ዝብል ዘሎ እንተደሊኻ ከም ዝኾነ እምበር ግድን ክፈሎ ዝበሃል ፋክቱራ ከም ዘይኮነ ተረዲኡ ክንዲ ደው ዘብሎ ንዕኡ ነቲ እንተደሊኻ ክፈሎ ዝብል ከም ፋክቱራ ይኸፍሎ ሽዑ ሓንሳብ ምስ ኣተወ ቀፃሊ ከምኡ ይመፆ ማለት ሕጂ እንታይ እቲ ቀንዲ ክነግሮ ዘለና ዘለና ዝኾነ ይኹን ክፈሎ ዘብኡ ዝመፅእ ነገር ምትላል በዚሑ ስለ ዘሎ ቀረባ ግዜ ፖሊስ ዘውፅኦ ዝነበሩ ነይሩ ናይ ፓርኬሪንግ ትካል መሲሎም ግሊ ሰባት ከምቲ ናይ ፓርኬሪንግ ክልክዕ ይልጥፉልካ ኬድካ እስኻ ትኸፍሎ ግን እቲ ትካል እቲ ናይ ሓሶት እዩ ኣብ ተጋጊኻ ደዋ የበልካን ወይ ገለ ክትካታዕ ምስ ፈተንካ ደየለ ትካል ይኸውን ንኣብነት ስለዚ ኩሉ ስለ ዝመፀካ ከም ዘለዎ ይትካትዖ ኒኻ ሓደ ግዜ እንታይ ትገብር መፀካ ሙሽ ተጠራጣሪ ዝኾነ ፋክቱራ ተመፂካ ደው ኢልካ ናብቶም ትካል ከምዚ ሰዲድኩምለይ እዚስ ናይ ምንታይ እንተልካ እዮም ንሕና ይሰደድናን ክብሉካ ክእሉ እዮም ንሕና ይሰደድናን ተኻፂዕካ ሽዑ ስለ ዝሓተትካ ደው ትብል ናብ ጌጋ ኣይከደልካን ማለት እዩ እሱ ጥራሕ ኣይኮነን ኣብ ገለገሊኡ እንታይ ኣሎ ብብዝሒ ዘጋጥም ጌጋ ናይ ሓደ ዓመት እዚኣ ኣስተውዕሉላ ኩላትኩም ናይ ሓደ ዓመት ኢሎም ንኣብነት በዓል ቴሌትፎ እቶም ፍሉጣት ካምፓኒ ንሓደ ዓመት ብሕስር ዝበለ ይህቡኻ ኢንተርነት ብ295 ንወርሒ ይህቡኻ ንኣብነት ድሕሪ እቲ ዓመት ግን እንድሕር ዳ ዘየናዊሕካዮ ናብ 600 ገለን ናብ 500 ገለን ይሓፍ ዝብል ልዕሊ ዕፅፊ እዩ ዝኸይድ ስለዚ ናይ ሓደ ዓመት ክቡኻ ከለዉ መዓስ ከም ትውድእ ፈሊጥካ ቅድሚ ምውዳእ ናብ ንቡር ዋጋ በኣ ከቐፅሉካ ክእሉ ድዮም ወላ ናብ ንቡር ዋጋ ክምለስ እዩ ምርግጋፅ ከለይካ ናብ ንቡር ዋጋ ዝምለስ ተኮይኑ ኣይኩለነ ክቕይር እየ ክገድፈኩም እየ ተልካዮም እሞ እምበኣር ሓደ ዓመት ከደናባሓልካ ኣብሉካ ወይ ከዓ በለማ 50 ወስኽ እሞ እስኹም ቅፅለልካ ኣብሉካ ሰኣን ከብዚኣ ምግባር ልዕሊ ዕፅፊ ኸይዱ ክፍል ምስ ሓገኻ እንተፈሊጥካ የሽዑ ደው ኣይምለሱልካን እዮም ንድሕሪ ካብታ ዝበልካያ ግዜ ንኔው ደው ከብሉልካ ክእሉ እዮም ስለዚ ኩሉ ሻዕ ግዜ ገደብ ዘለዎ ውዕል ምስ ተኣትዉ መዓስ እያ ትውዳእ ፀሓፍዋ ቅድሚኣ ቅድሚ ወርሒ ዕለት ክንዲዚ ክትውዳእ እሞኒ ከምዚ ሲ ከተናውሕለይ ትኽእሉ ዲኹም ወይስ ናብ ክንደይ ዋጋ ይኸይድ ትብል ናብ ክንዲዚ ክኸይድ ኣይ ከምኡ እንተኮይኑስ ደው ከብሉ እየ ተልካዮም ቅድሚ ወርሒ ስለ ዘሎ ዕድርዮም እሞ እምበኣር ክንዲዚ ክንገብረልካ ብሉካ ኩሉ ሻዕ እዮም ከምኡ ዝገብሩ እዘን ውዕላት ንሓደ ዓመት ብክንዲዚ ዝብሉካ ድሕሪ እቲ ዓመት ከም ትርስዖ ስለ ዝፈልጡ ስኢሉ ኣውቶጂሮ ከዓ ጌርካያ ስለ ዘለካ ስኢሉ ስለ ዝቕፅል ብብዝሒ ኣነሰሰርሊ ብዙሕ ዝበለ ገንዘብ ዝወፀሉ ነገር እዩ ስለዚ ከምኡ ከየጋጥም ምእንቲ ክትገብርዎ ዘለኩም እንታይ እዩ ግዜ ገደብ ዘለዎ ውዕል ምስ ተኣትዉ ነታ ናይ ግዜ ገደብ ፀሓፍዋ ኣቐዲምኩም ደውሉሎም እቲ ዋጋ
ኣዝዩ ብፍርቂ ወይ ከዓ ልዕሊ ፍርቂ እዩ ዝጎድል ምክንያቱ ክውስኽዎ ከለዉ ካብቲ ዝነበረ ናብ 3 ዕፅፊ ኣቢሉ ስለ ዝኸይድ ኣይ ኣነስ ኣይክእሎን እየ ብከምዚ ዝቐፅል ኣይክእልን እየ እንተኢልካዮም ናብ ዝንብሎ ዘለና እዩ ዝኸይድ ካልእ ኣብ መጨረሻ ክንብሎ ንደሊ እንታይ እዩ ብብዝሒ ዘጋጥም ዘለዎ ጉዳያት ብዘየገድስ እንታይ እዩ እቲ ጉዳይ ናይ ሓዳር ናይ ፍትሒ ድዩ ናይ ንብረት ድዩ ናይ ሰብ ትካል ዝነበርኩም ዲገለ ብብዝሒ ኣብቲ ዝካይድ ናይ ዘጋጥም ነገራት ጠበቓ ዘድልዮ ነገራት ሕጋዊ ነገር ምስ ዘድሊ ናብ ዝኾነ እንዳኸድካ ኣብ ሽግር ካብ ምእታው በብተዓውዱ ክኢላታት ዝኾኑ ናይ ጠበቓ ትካላት ኮንታክት ዝገበሩና ትካላት ስለ ዝነበሩ ንዕኦም እንድሕር ደኣ ክትረኽቡ ደሊኹም ተወከሱና እሞ ኣብቲ ቁፅርታት ቀፃሊ ንፅሕፈልኩም ናብኦም ኣትሊስት ክንሕብረኩም እንተዘየለ ጌጋታት ምስ ተገብረ ናይ ብዙሕ ነገር ጌጋታት ብፍላይ ገንዘብ ምለስ ዝበሃል ነገር ይበዝሕ ስለ ዘሎ መዚ ርእስና ተሓሒዙ ብዙሕ ገንዘብ ወሲድካ ፀኒሕካ ምለሶ ትበሃል ናይ ኦካሳ ናይ ቀደም ዝወሰድካዮ ተመሊሶም ሕጂ ምለስ ይብሉኻ ክትወስዶ ዘይግባእ ወሲድካ ብዝበሃለሉ ግዜ እንታይ ኢልካ ትካታዕ እንተዘየለ ቀሊል ዝመስለካ ገበናት ስጋዕ ዜግነት ምኽልካልን ካልእ ንበፅሕ ስለ ዘሎ ቀድሚ ናብ ጌጋ ምእታው ተወከሱና እሞ ናብቶም ዝምልከቶም ክሕግዙኹም ዝኽእሉ ናብኣቶም ክንሕብረኩም እንተዘየለ ግን እቲ ሽግር ምስ ኮነ ምስ ሓለፈ ኣብ ናትካ እቲ ምልክታት ምስ ተገብረ ዜግነትን ካልእን ከኸልክለካ ዝኽእል ነገር ናብኡ ምስ ተበፅሐ ኣሸጋሪ ስለ ዝኸውን ቅድሚ ዝኣገረ ናብቲ ዝምልከቶ ከይድካ ብግቡእ ኣገባብ ክትሕዞ እንዳተላበና እዚ ንሎም መዓልቲ ናባኹም ዘበልናዮ ዜና መፅሄት ኣብዚ ክንዛዝብ ኢና ዝቕፅል ሰሙን ካባኹም ዝመፁ ርእስታትን ንሕና እውን ጠቐምቲ እዮም ዝበልናዮም ሒዝና ስጋዕ ንራኸብ ሰላም ቅንያት